ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ኣብ ናይ ሎሚ ዓርቢ 26 ሰነ ፈነወና ናብ ህጻናት ዘተኮረ ፍርያት ዘዳሉ መሶብ ህጻናት ዘድሃበ ትሕዝቶ ኣብ ግዜናን ዕላል ምስ ንጉስ ዓርከይን ክህልወና እዩ። ምክትታልኩም ብኽብሪ እናዓደምና ናብ ዜና ክንሰግር ኢና። ኣርእስታቱ። ኤርትራ ኣብ ቀርኒ ኣፍሪቃ ንስታት 30 ዓመታት ለውጢ ዘይረኣየት እንኮ ሃገር። ኢትዮጵያ 4.4 ሚልዮን ህጻናትን ኣዴታትን ረድኤት መኣዛዊ መግብታት ክወሃቦም ኣብ ስምምዕ ተበጺሑ። ዚምባብዌ ዋጋታት ነዳዲ ናይ 150 ሚእታዊት ወሰኽ ክግበረሉ እዩ። ሬድዮ ኤረና። ሃገራት ኣፍሪቃ ናጽነት ካብ ዝተጎናጸፋሉ ዕለታት ሒዘን እግሪ እግረን ስዒቡ ዝመጽእ ምልኪ እዩ። ምልኪ ዘይደሃኻ ኣፍሪቃዊት ሃገር ኣላ ክትበሃል ኣይትኽእልን። ናጽነት ተኸቲሎም ዝመጹ መራሕቲ ንዓሰርታት ዓመታት ስልጣን ብምብሓት ለውጢ ንዝጠለቡን ዝተቓወሙን ዜጋታቶም ክጭፍጭፉን ኣብ ኣብያተ ማእሰርቲ ከሕቕቑን ልሙድ ምስሊ ናይዛ ኣህጉር እዩ። መብዛሕትኦም እዞም መራሕቲ ውሑስ ምስግጋር ስልጣን ከይገበሩ እንተስ ብወተሃደራዊ ዕልዋ እንተስ ብሞት ይእለዩ። ስልጣን ንምሓዝ ኣብ ዝግበር ወተሃደራውን ፖለቲካውን ቁርቁስ ዝፈጥሮ ናይ ቀቢላ፣ ብሄር፣ ኣውራጃ፣ ሃይማኖትን ካልእን ግርጭታት ድማ እቲ ካልእ ምስሊ ናይዛ ኣህጉር እዩ። ኤርትራ ኣብ 1991 ናጽነታ ኣብ ዝተጎናጸፈትሉ ነዚ ግናይ ምስሊ ኣህጉር ኣፍሪቃ ክትልውጥ ተስፋ ዝተነብረላ ሓዳስ ሃገር ነይራ። ብግዝያውነት ዝቖመ መንግስቲ ሕሉፍ ምልኪ ምዃኑ ከግህድ ግን ግዜ ኣይወሰደሉን። እዛ ካብ ልዕሊ 192 ሃገራት ዓለም ብድኽነት ምስ ቀዳሞት ሓሙሽተ ትስራዕ ኤርትራ ኣብዚ እዋን እዚ ሓደ ካብቶም ዝነውሐ ዓመታት ኣብ ስልጣን ዝተኾየጠ መራሒ እዩ ዘለዋ። ኣብ ኣፍሪቃ ንልዕሊ 25 ዓመታት ኣብ ስልጣን ዝርከቡ መራሕቲ ንፕረዚደንት ኢሳያስ ሓዊስካ ሸሞንተ እዮም። ፕረዚደንት ኢሳያስ ኣብዚ መሳለል እዚ ሻዱሻይ ተርታ ክሕዝ እንከሎ ኣብ ቀርኒ ኣፍሪቃ ግና ቀዳማይ እዩ። ኣብ ሃገራት ቀርኒ ኣፍሪቃ እቶም ዝነውሐ ዓመታት ኣብ ስልጣን ዝጸንሑ መራሕቲ ተባሂሎም ቀዳማይን ካልኣይን ደረጃ ዝሓዙ ፕረዚደንት ሱዳን ነበር ዑመር ሓሰን ኣልበሽርን ፕረዚደንት ኢሳያስን እዮም። ዑመር ሓሰን ኣልበሽር ድሕሪ ናይ 30 ዓመታት ኣብ ስልጣን ብህዝባዊ ናዕቢ ዝሓለፈ ዓመት ተኣልዩ ኣብ ማእሰርቲ ይርከብ። ካልኣይ ደረጃ ዝነበሮ ፕረዚደንት ኢሳያስ ብዕድመ ምንዋሕ ስልጣን ቀዳማይ ቦታ ተረኪቡ ኣብዚ እዋን እዚ ናብታ ድሕሪ ኣልበሽር ዴሞክራሲያዊ ለውጢ ንምትእትታው ተተይ ትብል ዘላ ሱዳን ምብጻሕ ኣብ ምክያድ ይርከብ። ሃገራት ቀርኒ ኣፍሪቃ ህዝብታተን ብዝደፍኦ ናይ ለውጢ ድሌታት ምቅያር መራሕቲ ክርአ እንከሎ ህዝቢ ኤርትራ ን29 ዓመታት ለውጢ ከይረኣየ ኣብ ቤቱ ተዓጽዩ ብሻቕሎትን ጥሜትን ናብ ዘይተፈልጠ መጻኢ የማዕዱ ኣሎ። ኣብ ኢትዮጵያ ኣብዚ ዓመት እዚ ብዋሕዲ መኣዛዊ መግብታት ንዝተጠቕዑ ኣስታት 4.4 ሚልዮን ሰባት ንምርዳእ ምስ ማዕከን ቆልዑ ሕቡራት ሃገራትን ውድብ መግብን ሕርሻን ስምምዕ ተኸቲሙ። እቲ ምስ መንግስቲ ኢትዮጵያ ዝተኸተመ ስምምዕ ን3 ዓመታት ዝጸንሕ ኮይኑ ኣብታ ሃገር ገኒኑ ንዝረአ ዋሕዲ መኣዛዊ መግብታትን ብሰንኩ ንዝስዕብ ሕማማትን ንምክልኻል ዝዓለመ እዩ። ካብቶም ኣብዚ ዓመት እዚ ሓገዝ ዝግበረሎም ብዋሕዲ መኣዛዊ መግብታት ዝተጠቕዑ ዜጋታት እቶም 2.7 ሚልዮን ህጻናት ኮይኖም ኣስታት 1.7 ሚልዮን ድማ ኣብ ምጥባው ዝርከባ ኣዴታትን ነፍሰ ጾራትን እየን። ቀርኒ ኣፍሪቃ ምስ ወራር ዕስለ ኣንበጣን ለበዳ ኮሮና ቫይረስን ተታሒዙ ከቢድ ሓደጋ ጥሜት ኣንጸላልይዎ ከም ዘሎ ብተደጋጋሚ እዩ ዝግለጽ። ብዘይካቲ ባህርያዊ ሓደጋታት ፈጢርዎ ዘሎ ናይ መግቢ ቅልውላው ከም ናይ ኤርትራ ዝኣመሰሉ ምልካውያን ስርዓታት ዕድመ ስልጣኖም ንምንዋሕ ዝኽተልዎ ዘለዉ ፖሊሲታት ንዜጋታት ዘን ሃገራት ንኸቢድ ስእነት መግብታትን ሕሱም ድኽነትን ኣቃሊዕዎም ይርከብ። ብከቢድ ቁጠባዊ ቅልውላው ኣብ እትሕመስ ዘላ ዚምባብዌ መንግስቲ ንዋጋታት ነዳዲ ናይ 150 ሚእታዊት ወሰኽ ክገብረሉ ምዃኑ ኣፍሊጡ። መንግስቲ ኣብቲ ብረቡዕ 24 ሰነ ዘውፅኦ ኣዋጅ ን1 ሊትሮ ኣስታት 25 ዶላር ዚምባብዌ ክሽየጥ ዝጸንሐ ናፍታ ናብ ኣስታት 63 ዶላር ክብ ኣቢልዎ ኣሎ። ኣስታት 29 ዶላር ዚምባብዌ ዝነበረ ቤንዚን ድማ ናብ ኣስታት 72 ዶላር ደይቡ። ብዋሕዲ ናይ ወጻኢ ሸርፍን ዝቕባበን ንዝተረመሰ ቁጠባ ዚምባብዌ ንምብርባር መንግስቲ ኣብ ነዳድን ካልእን ዝገብሮ ዝነበረ ድጎማታት ብምልዓል ዋጋታቱ ጸጸኒሑ ክውስኽ እዩ ዝረአ ዘሎ። ህዝቢ ዚምባብዌ ድሕሪ ምእላይ ስርዓት ሙጋቤ ኣብ 2017 እውን እንተኾነ ፖለቲካውን ቁጠባውን ለውጥታት ከይረኣየ እዩ መሪር ህይወት ዘሕልፍ ዘሎ። ክሳብ 1970ታት ፍርያታ ንዘቤታዊ ሃልካ ኣኺሉ ዝተረፈ ድማ ናብ ሰደድ እትልእኽ ዝነበረት ዚምባብዌ ኣብዚ እዋን እዚ ካብ ቻይና ብትረኽቦ ሓገዝን ዕዳን መግብታት ትሽምት ከም ዘላ ጸብጻባት እታ ሃገር የረድኡ። ክቡራት ሰማዕትና ዜና ዛዚምና ኣሎና። ቀጺሉ ኣብ ህጻናት ዘድሃበ መደብ ምስ ዘዳሉ መሶብ ህጻናት ዘተኮረ ዕላል ክህልወና እዩ። ሽሻይ ገብረሃንስ ኣብ ግዜና ኣካቲትዎ ኣሎ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና ንሎሚ ሓደ ጋሻ ሒዘልኩም ቀሪበ ኣለኹ። ጋሻይ ካብ ሃገረ ዩጋንዳ ኮይኑ ሓደ ኣገዳሲ ትምህርቲ ንህፃናት ዘዳሉ ኤርትራዊ እዩ። ሙሉእ ስሙን ድሕረ ባይትኡን ከላሊ ዕድል ክህቦ እየ። ብድሕሪኡ ናብቲ ዕላዊ ዕላልና ክንኣቱ ኢና። መጀመርታ ስለቲ ፈቓደኛ ምዃንካ ከመስግነካ ፈቱ ሳሙኤል። ድሕረ ባይታኻን ሙሉእ ስምካን ብምልላይ ክንጅምር ኢና። ሕራይ ሽሻይ፣ የቐንየለይ መጀመርያ ነዚ ዕድል እዚ ብምርካበይ ኣነ እውን ብጣዕሚ የመስግን። ሽመይ ሳሙኤል ተወልደ ብርሃን ይበሃል። ኣብ ዩጋንዳ ድማ ኣለኹ ማለት እዩ ሕጂ። ኣብ ዩቲዩብ ድማ መሶብ ህፃናት ትብል ቻነል ኣላ። ንህፃናት ዝጠቅም መምሃሪ ብኣኒሜሽን የዳሉ ማለት እዩ። ስለምንታይ ኢኻ ጀሚርካዮ እቲ ንህፃናት ዝጠቅም ትምህርቲ? እወ፣ ክጅምሮ ከለኹ መጀመርያ ኣብ ኣስመራ ኣብ ኤርትራ ከለኹ እንደ ጀሚረዮ። ሓደ መጀመርያ ናይ ኣኒሜሽን ዝምባለ ኣለኒ ካብ ብንእሽተይ ማለት እዩ። እቲ ዕድል እቲ ኣክቹዋሊ ካብ መጀመርያ ኣይረኸብክዎን፣ ግን ድሓር ድሒረ እንደ ረኺበዮ። ምስ ረኸብክዎ ድማ ኩሉ ሻዕ ምሽ ከምዚ ንሪኦ ኣብ ቴሌቭዥን ወይ ኣብ ቪድዮታት ንሪኦ ድማ ንህፃናት ብኣኒሜሽን ትግርኛ ድመሃሩሉ ድብል ሓሳብ ሒዘ ድማ ተበጊሰ ማለት እዩ፣ ካብ መጀመርያ ማለት እዩ። ክጅምር ከለኹ ኣክቹዋሊ ኣብ ኮሌጅ ከለኹ እንደ ጀሚረዮ እቲ ሞያ ማለት እዩ። ነዊሕ ግዜ ወሲድለይ ከጽንዖ ከለኹ፣ ምስ ናይ ትምህርቲ ሓንሳብ ትገድፎ፣ ሓንሳብ ዕረፍቲ ክኸውን ከሎ ትኣቱ፣ መሊስካ ትምህርቲ ቢዚ ክትከውን ከለኻ ትገድፎ። ቁሩብ ጻዕርን ግዜን ሓትት እዩ ኣክቹዋሊ መጀመርያ ብፍላይ ክትኣትዎ ከለኻ ማለት እዩ። ሕጂ ከም ስራሕ ግን ጥዑይ ገይረ ድሓስብዎ ግን 2016 ማለት እዩ። ሽዑ 2017 ሓንቲ ናይ መጀመርያ DVD ኣብ ኣስመራ ኣውፂአ ማለት እዩ። ናይ ህፃናት መምሃሪ ፊደላት ኣክቹዋሊ ርኢኹማ ትኾኑ ኢኹም፣ I don't know። ኣብ ኤሪ ቲቪ እውን ኣድቨርታይዝ ኮይና ነይራ። ናይ መጀመርያ ናይ 3D ኣኒሜሽን ፍርያት ኣብ ኣስመራ ማለት እዩ። ሽሬክ እንክመሃር ትብል፣ ኣብቲ ግዜ ሽሬክ ብጣዕሚ ተፈታዊ ካራክተር ስለ ዝነበረ ንህፃናት ድማ ንክስሕብ ተባሂሉ ማለት እዩ። ብሽሬክ እንክመሃር ትብል ኣርእስቲ ገይረ ሓንቲ ሕፅር ዝበለ DVD ናይ ፊደላት ትግርኛ መምሃሪ ኣዳልየ ነይረ ማለት እዩ። ብኡ ዝጀመረ ሽዑ ቀስ እንዳበለ እቲ ስራሕ ናብ ዩቲዩብ እሞ ደይነእትዎ ገለ ተባሂልና ናብ ዩቲዩብ ጀሚርናዮ ማለት እዩ። እቲ ድርኺት እንታይ ነይሩ? ኣብ ኤርትራ ዝበዝሑ ህፃናት ስሩዕ ትምህርቲ ይመሃሩ እዮም፣ ንቋንቋ ዝምልከት ብፍላይ። ኣብ ደገ ግን እቲ ስሩዕ ትምህርቲ ዝረኽቡ ህፃናት ዳርጋ ኣብ ዝተወሰኑ ሃገራት ዘለዉ እዮም። ኣብ ኤርትራ ኮንካ ክትጅምሮ እንታይ ነይሩ እቲ ድርኺት? እወ፣ ኤርትራ ኣክቹዋሊ ኣነ ብዙሕ ኣይነበረንን ካብ መጀመርያ ናይ ደገ ዘለዉ ህፃናት ማለት እዩ፣ ሓቂ ንምዝራብ። ኣብ ኤርትራ ግን ነይሮም ደቂ ሓወይ ነይሮም ኣብቲ ግዜ እቲ ማለት እዩ። ናይ እንግሊሽ ፊደላት ብሙዚቃ ምሻሉ ከምዚ ንሪኦ ዘለና ናይ ABCD ሶንግስ እንዳገበሩ ብኸምኡ እዮም ድምህርዎም። ሕጂ ቀልጢፎም እዮም ድሕዝዎ ነይሮም ኣብቲ ግዜ እቲ ማለት እዩ። ሕጂ ኦልሬዲ ኣነ ከዓ እቲ ኣኒሜሽን ኣክቹዋሊ ናተይ ዕላማ ዓቢ እንዲ ነይሩ፣ ናብ ፊልም ናብ ከማዕብሎ እንዲ ዝሓስብ ነይረ። ግን እቲ ከም ዝበልኩ ኣነ እውን ብዓበይ ብናይ ኣብ ቪድዮታት ገለ ብዙሕ ርኢ ስለ ዝነበርኩ ኢምፕሬሽን ነይርኒ። ከምኡስ ብቐሊሉ ክስራሕ ዝኽእል ነገር ግን ካብ ውፅኢቱስ ብጣዕሚ ዓቢ ከም ዝኾነስ ይርዳእኒ ነይሩ ማለት እዩ። ድሕሪኡ እታ ቀዳመይቲ ዝሰራሕኩዋ ከም ዝበልኩኻ ዳርጋ ኣብ ወዲ ሓወይ ፈቲነያ እታ ውፅኢታዊት ማለት እዩ። እታ ውፅኢታ ምስ ፈተንኩዋ ብጣዕሚ ማለት ብቐሊሉስ ትምህርቲ ጀመረ። እንተ ቆልዓ ኣብ ገዛ እዩ ዝውዕል ነይሩ፣ ንእሽተይ ወዲ 3 ኣሎ ማለት እዩ። ፅቡቅ ውፅኢት ኣርእዩ ማለት እዩ። ብጣዕሚ ፈትይዎ ምስኡ ክደግም ገለ ገለ ምስ ረኣኽዎ፣ ኦኬ፣ ስለዚ እዚ ነገር እዚ እንድሕር እንድሕር ተዘርጊሕናያ ናብ መዋእለ ህፃናት ብምሉኡ ሲ ብቐሊሉስ እቲ ፊደላት ቅድሚ መዋእለ ህፃናት ማለት ቅድሚ ቀዳማይ ክፍሊ ምጅማሮም ማለት እዩ። ያ። እሱ ኦልሬዲ ድሮ መዋእለ ህፃናት ከይኣተወ እዩ እቲ ኣፅኒዕዎ እቲ ፊደላት ማለት እዩ። ኣትሊስት እተን ቃላት፣ እተን ፊደላት ናይ ትግርኛ። ሕጂ ብኸምኡ ዓይነት መልክዕ ሽዑ ቁሩብ መቃመምቲ ክኾነ ኢልና እታ ድራማቲክ ፓርት ሓዊስና፣ ኣክቹዋሊ ሓወይ ከዓ ነይሩ ስቱድዮ ንፉዕ ዝሰርሕ ነበረ፣ እሱ ሓጊዙኒ ብኸምኡ ዲንያ ማለት እዩ። መዓስ ነይሩ እዚ? እዚ ሽዑ እታ መጀመርያ DVD ዘዳለናያ 2017 ማለት ክኸውን ኣሎ ማለት እዩ። ከመይ ነይሩ ተቐባልነት ኣብ ኤርትራ እታ ናይ መጀመርታ DVD? እወ፣ መጀመርያ ኣክቹዋሊ ከም ተጸበናዮ ኣይኮነን ነይሩ እቲ ፊድባክ። ሓደ እቲ ማለት ዝተጋገናዮ ብዙሕ፣ ከም ዝበልኩኻ ንሕና እቲ ዕላማና ንህፃናት ንክስሕብ ኢልና ሽሬትን ክመሃር ኢልና ኢና ኣርእስቲ ሂብና ነርና ማለት እዩ። ሕጂ ኣብቲ ኣጋጣሚ ከዓ ኦልሬዲ ንህፃናት ዝገዝእሎ ወለዶም ኦፍ ኮርስ DVD ተተዘርጊሑ ወለዲ እዮም ዝገዝእሎም ንህፃናት። ሕጂ እቲ ፖስተር እቲ ፊልም ምስ ረኣይዎ ወለዲ ከምዚ ትርጉም ምሽ ናይ ሽሬክ ትርጉም ትግርኛ ፊልም ገለ ናብ ከምኡ መሲሎም ብዙሕ ኣይተገደሱለን ማለት እዩ መጀመርያ። ኦኬ። ሕጂ ኣብቲ ግዜ እቲ ቁሩብ ንዓና እቲ ፊድባክ ሽዑ ክስና ማለት እዋ እንተኮይኑ ገለ ገለ ኢልና ማለት። ግን ኦልሬዲ እቲ ብቪድዮ መልክዕ ጌርና እቲ ኮንተንታት ነራዮ ምስ ጀመርና ብዙሕ ሰብ ድማ ክፈትዋ ጀሚሩ ማለት እዩ። ክሳብ ኣብ ኤሪ ቲቪ ምስ ወፀት ከዓ ኣብ ደገ እንዳደወሉ ሰባት ከማን ክስደዱልና ወይ ቤተሰቦም እንዳበሉ ስደዱልና ገለ ክብሉ ጀሚሮም ማለት እዩ። ሽዑ ፅቡቅ ከይዳ ማለት እዩ። ኣብ መጀመርያ ፊድባክ ፅቡቅ ኣይነበረን፣ ድሓር ግን ፀኒሓ ምስ ተፈለጠት ጥቕማ ብዙሕ ሰብ ፈትይዋ ማለት እዩ። እቲ ናይ ዩቱብ ቻነል መዓስ ጀሚርካዮ? ስለምንታይ ከ ብዩቱብ ቻነል ክትዝርግሖ ወሲንካ? ያ ድሕሪ ከም ዝበልኩኻ ኣብ እቲ ሲዲ ኣብ ደገ ሓደ ሓደ ማለት እዩ ሰባት ረኪበ ሰዲድዮ ነይረ፣ ናብ ደገ ሰዲድዮ። ድሕሪኡ ከምኡ ዝብል ሓሳባት መፅዩ ማለት እዩ። ኣክቹሊ እቲ ዲስትሪቢሽን ሲስተም ብዙሕ ዘይተዳለናሉ ነበርና፣ ፅቡቅ ኣይነበረን እቲ ናይ መጀመርያ DVD ማለት እዩ፣ ንኩሉ ሰብ ክባፅሕ ኣይከኣለን። ድሕሪኡ ሽዑ ገለ ሓሳባት መፅዩ ማለት እዩ ካብ ካልኦት ሰባት። ካብ ሽዑ ብዩቲብ ጌርካ ዝርግሖ ግንሲ ዝኾነ ሰብ ምርኣዮ ነይሩ ዝብል ሓሳብ መፅዩ ማለት እዩ። ገለ ገለ ኣዕሩኽቲ ኣሕዋት ገለ ማለት እዩ። ካብኡ ሽዑ እቲ ናይ ዩቲብ 2018 ማለት እዩ እታ ናይ ዩቲብ ቻነል ጀሚርናያ ማለት እዩ። ስቲል ኣብ ኤርትራ ከለኹ ማለት እዩ። ስቲል እታ ናይ ዩቲብ ቻነል ጀሚርናያ። ፅቡቅ ፊድባክ ድማ ርኢና ኣላ ካብ ተዓዘብቲ። ስቲል ብዙሓት ሰባት ካብ ደገ እንዳደወሉ በርትዕ ገለ ፅቡቅ እዩ፣ እዚ ንደቅና ይጠቅም እዩ ድብል ብዙሕ መፀኒ ነይሩ ማለት እዩ። ከምኡ እንዳበለት ድማ ስጋብ ሕጂ እዋን ትቕፅል ኣላ ማለት እዩ። እቲ ናይ ህፃናት ድምፂ ኣብዚታት እንታይ ዓይነት ዕድላትን ብድሆታትን ነይሩካ? እንታይ ከተጠቂምካ መጨረሽትኡ? ካበይ ረኺብካ? ኣብ መጀመርያ እኳ ኣብ ኤርትራ ከለኹ ሽግር ኣይነበረን ነይሮም። ወላ ኣብተን መጀመርያ ቪድዮታት ተሪኹሞ ከማን ኣብቲ መወዳእታ ኣለዉ ናይ ህፃናት፣ እቶም ተሳተፉ ህፃናት ሽም ገለ ይወፅእ እዩ። ዳሕራይ ግን ኣክቹሊ እቲ ድራማቲክ ፓርት ወይ ከዓ እቲ ናይ ናቶም ካራክተር ብህፃናት ክተስርሖ ቁሩብተይ ማሲ ቁሩብ ግዜ ይወስድ እዩ፣ ብዙሕ ክታይ ኣለዎ ማለት እዩ። እዚ ሽዑ እንታይ ተቢልና ዝኾነ ሶፍትዌር ጌርና ድምፂ እንዳቀየርና ክንጥቀም ድብል ሓሳብ መፅዩ ማለት እዩ። ድሕሪኡ እቲ ፒች ኮንቨርሽን ሶፍትዌር ተጠቂምና እቲ ድምፂ እንዳቀየርና ስጋብ ሕጂ እውን ከምኡ ዓይነት ስታይል ንጥቀም ኣለና ማለት እዩ። ኣብ ገለ ገለ ህፃናት ኣብ ዝረኸብናሉ ግን ነእቱ ማለት እዩ ሽዑ። እቲ ሶፍትዌር ተጠቂምካ ክትገብሮ ግን ይቐልል መስለኒ፣ ይሰልጥ እውን። እዋ ይሰልጥ፣ ፕላስ ከምቲ ዝደለኻዮ መልእኽቲ ክተመሓልፍ ኣይትሽገርን ኢኻ። ምክንያቱ ኦልሬዲስ ከምቲ ዝሓሰብካዮ ትገብር ትኽእል ኢኻ። ህፃን እንተኮይኑ ግን ኣትሊስት ብዙሕ ከተላምዶ ኣለካ፣ እቲ ዘረባ ገለ ብዙሕ ኣሎ ናቱ ስቴፕስ ከዓ ማለት እዩ። ዝሓሸ ኣገባብ ኢኹም መሪፅኩም። ቁሩብ ንድሕሪት ክመልሰካ እየ ሳሙኤል። ድርኺት ሓዲሩኒ ወይ እቲ ናይ ኣኒሜሽን ፍቕሪ ነይሩኒ ገለ ክትብለኒ ፀኒሕካ። ካብ መዓስ እዩ ከምኡ ሓዲሩካ? እንታይ ከ ትጥቀም ነይርካ ንኽተማዕብሎ እቲ ናትካ ጥሙሕ? ኦኬ፣ ኣነ ኣክቹሊ ሓቂ ዘረባ ከምዚ ብጣዕሚ ምሽ ከምዚ ትሪኦ እንዲኻ ኣብ ቴሌቪዥን ማለት ናይ 90ታት ቆልዑት ገለስ ከምኡ ናይ ንዓቢና ብኤሪ ቲቪ ኣኒሜሽን ገለ ብዙሕ ኣሎ ኢምፕሬሽን ዘሕድረና ፊልምታት ኣሎ ካብ ህፃንነትና ማለት እዩ። ሕጂ ብጣዕሚ ይፈቱ ነይረ ኣኒሜሽን፣ ግን ከምዚ ክሰርሕ እውን ድሌት ነይሩኒ እንዲ፣ ግን ከምዚ ምሽ ኣሎ ከቢድ ወይ ከዓ ኣብ ደገ ኬድካ ብፍሉይ ተማሂርካ ድከኣል ወይ ፍሉይ መሳርሒ፣ I don't know፣ ከምዚ ብዓስ ድግበር ኮይኑ ኣይስማዓን ነይሩ ማለት እዩ። ክሳብ ሓደ መዓልቲ ማለት እዩ ንሓደ ዓቢ ሓወይ ነይሩ ካሕሳይ ሽሙ፣ ንዕኡ ከም ሲምፕሊ ኣክቹሊ ኣኒሜሽን ዝሰርሑ እሶም ሽዑ ሓደ እንታይ እሞ ክብለካ፣ ከምዚ ናይ ክርቢት ዕንጨይቲ ዝሰርሐ ሰብ በሎ፣ በቃ ፍሉይ ክስታይሲ የብሉን፣ ሰብ ቅርፂ የብሉን፣ ጥራይ መስቀል ዘለዎ ዓይነት እግሪ ዘለዎ ጌርካ ሰብ ሕሰቦ እሞ፣ ግን እቲ ናይ ትግርኛ ቢት የእትዮም ኣብኡ ማለት እዩ። ልክዕ እቲ መንኮቡስ ከምዚ ናይ ትግርኛ ምስ ናይ ትግርኛ ቢት ምሽ ኣሎ ጅም ጅም ገለ ክብል ከሎስ ምስኡስ ይንቀሳቐስ። ሕጂ እዚኣ ብጣዕሚ እያ ንዓይ በቃ ኢምፕረስ ገይራትኒ ማለት እዩ። ኣብዛ ፖይንት እዚኣ እዋ ከመይ ሕጂ ምስ ትግርኛ ቢት ምዃኑ ሕጂ ብጣዕሚ ገርና ስሒብኒ ማለት እዩ። ዋ ከምዚ ተኮይኑስ ስለዚ ካልእ እውን ክትሰርሕ ትኽእል ኢኻ ድብል ሓሳብሲ መፂኒ ማለት እዩ። ኣብኡ በቃ ከይወዓልካ ከይርካ እታ ሶፍትዌር እዛ ጥቀመላ ኣምፃለይ ኢለ ማለት እዩ። ሽዑ ኣጋጣሚ ፍሬሽ ኮሌጅ ጀምር ነይረ ማለት እዩ። ሽዑ እታ ሶፍትዌር ኣክቹሊ ብዙሕ ምዕብልቲ ይኮነትን፣ ግን እቲ ኣይድያ ናይ ኮንሰፕት ናይ 3D ግን ኣረዲያትኒ ማለት እዩ። ኣኒሜት እያ ትበሃል። ምናልባሽ ከምዚ ናይ ኤክስፐሪመንት ሶፍትዌር እያ፣ ብጣዕሚ ንእሽቶ እያ፣ 2 ሜጋ ገለ እንድያ፣ ግን እቲ ኮንሰፕት ናይ 3D ዝበሃል ግን ኣረዲያትኒ ኣብቲ ግዜ እቲ ማለት እዩ። ካብኡ ሽዑ በቃ ኦኬ ከምዚ ተኮይኑ እቲ ኣገባብ እንታይ እቲ ናይ ብሓቂ 3D ሶርስ ዝበሃል ኣጋጣሚ ኢንተርኔት ኣብ ዝረኸብኩሉ ገለ ሰርች እንዳገበርኩ እንበዓያ እንበዓል ማክስ ዝበሃሉ ሶፍትዌራት ከም ዘለዎ ክፈልጥ ክኢለ ማለት እዩ። ካብኡ ንደሓር ሽዑ ማያ ሰብ ደልየ ደልየ ከምኡ ማለት እቲ ዝኸበደ ኣክቹሊ ኮኔክሽን ገለ ዳውንሎድ ክትገብር እንድዩ ዝኸበደ ኣብ ኤርትራ። ግን ዘለዎም ሰባት ረኺበ ብገለ መለ በቃ ካብቲ ምሒር እንድሕር ድሌት ተሊካ በቃ ትሓትት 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 ኣብ መወዳእታ ረኺበ ማለት እዩ። ምስ ረኸብኩ እቲ ቀዳማይ ቻሌንጅ ከዓ ዝነበረ ከዓ ሽዑ እቲ ኮምፒውተር ነይሩ ማለት እዩ። ኮምፒውተር ከዓ እቲ ሪኳየርመንት ዝገብሮ ንሱ ብጣዕሚ ፅቡቃት ሪኳየርመንት ስፔሲፊኬሽን ዘለዎም ኮምፒውተራት እዩ ክገብሮ ይከኣልኩም ማለት እዩ። ንሓደ ዝተወሰነ ግዜ ስፔሻሊ ስጋብ ኮሌጅ ዝውድእ ዳርጋ ከምቲ ዝድለስ ኣይሰጎመን ማለት እዩ። ጀስት ቪድዮ ትሪ ቱቶሪያልስ ትሪ ግን ነብሰይ ግን ኣብቲ ዕረፍቲ ዝረኸብኩሉ ይምህራ ነይረ ማለት እዩ። ካብኡ ዝተለዓለ ከማን ኣብ ትምህርቲ እውን ስቲል ኣብቲ ዘፅናዕኩሉ ዓውዲ እውን ኮምፒውተር ሳይንስ ነይሩ ንኣብነት ኣብኡ ከይተረፈዮ ማለት እዩ። ነቲ ናተይ ዝነበረኒ ኢምፕሬሽን ናይ 3D ስቲል ኣብቲ ናይ ትምህርቲ እውን እየ ተጠቂመሉ ማለት እዩ። ድሕሪኡ ካብ ምስ ወስ ካብ ኮሌጅ ድሕሪ ሓደ ዓመት እየ ሽዑ ከም ስራሕ ወይ ከዓ ከም ስራሕ ኢለ ግዜ ማለት እዩ ሽዑ። ብዘይካ እዚ ናይ ህፃናት፣ ብዘይካ እዚ መሶብ ህፃናት ኢልካ መስሪትካዮ ዘለኻ ቻነል ንህፃናት ዝጠቅም ካልእ እንታይ ንጥፈታት ተካይድ ዋላስ ንሱ ጥራይ ኢኻ ተካይድ ዘለኻ? ሕጂ እኳ ካረንትሊ ኣብዚ እዋን እዚ ወላ ሓንቲ ንጥፈታት ኣየካይድን እየ። ስቲል ዝበዝሕ ግዜ ኣብ ትምህርቲ እየ ደሕልፎ ኣብዚ ግዜ እዚ ማለት እዩ። ስቲል ደቋረፅክዎ ናይ ሶፍትዌር ኢንጂነሪንግ ትምህርቲ ይቕፅል ኣለኹ። ኣብ ትርፊ ግዜ ከዓ ቁሩብ ስራሕ ይሰርሕ ማለት እዩ። ብተወሳኺ እዛ ናይ መሶብ ህፃናት ከዓ ይሰርሕ ማለት እዩ። እዚ መሶብ ህፃናት ሲ ከም ሳልሳይ ደረጃ ኢኻ ኣብ ግዜ ዝረኸብካሉ ትሰርሖ ዘለኻ? ቀዳማይ ትምህርቲ ኣለካ፣ ካልኣይ ንናብራኻ ዝኸውን ትሰርሕ ኣለኻ። ብሳልሳይ ደረጃ ኢኻ ተካይዶ ዘለኻ። በይንኻ ዲኻ ተካይዶ ዋላ መሳርሕቲ ኣለውኻ? ኣብዚ እዋን እዚ እኳ በይነ እየ ዘለኹ፣ ምስ በዓልቲ ቤተይ ኮይነ እየ ዝሰርሖ። ኦኬ ኦኬ። ኣብ ክንደይ ግዜ ኢኻ ትፅዕኖ እቲ ሓድሽ ቪድዮታት? እንታይ ከ ክሳብ ሕጂ እንታይ እንታይ ኣካይድካ ኣለኻ? እንታይ እንታይ ከተሪፎምካ ኣለዉ? እዋ ከምቲ ዝበልኩኻ እቲ ግዜ ፊክስድ ኣይኮነን ማለት ከም ዝበልኩኻ እቲ ትምህርቲ ዳርጋ ብጣዕሚ ቢዚ ድካ ከምዚ ግን ኣብ ሰለስተ ሰሙን ይገብር ነይረ መጀመርያ ማለት እዩ። ቁሩብ ግዜ እውን ወስድ እንዲ ንክትሰርሖ እቲ ኣኒሜሽን ብጣዕሚ ግዜ ወስድ እዩ። ካልኣይ ዋላ እቲ ንጥቀመሉ ኮምፒውተራት እውን ቁሩብ ዓቕመን ድኽም ዝበለ ስለ ዝኾነ ሕጂ ንሱታት ስለ ዘሎ ቁሩብ ኣብቲ ስፒድ ይደናገይ ማለት እዩ። ፕላስ ከም ዝበልኩኻ ከዓ እቲ ግዜ እውን ቁሩብ ብካልእ ካልእ ይውሰድ። ቅድሚ ትምህርቲ ቢዚ ምዃኑ ኣብ ሰለስተ ሰሙን ገለ እዩ፣ ኣብ ክልተ ስጋብ ሰለስተ ሰሙን ዘሎ ማለት እዩ። ሕጂ ግን ብጣዕሚ I don't know ሓንሳብ ወርሒ ገለ ኸውን ይምጥ ግዜ ኣብ ዝረኸብክዎ ስለ ዝሰርሖ ዘለኹ ማለት እዩ። ቁሩብ ምድንጋያት ኣሎ ብርግፅ። ሕጂ ካብ ኣልፋቤት ምምሃር ወፃኢ እንታይ ኣለካ መደባት ንህፃናት ዝኸውን ብከምዚ ትኸዶ ዘለኻ ኣካይዳ እንታይ ዝመደብካዮ ኣሎ? እወ ንመፃኢ እኳ ብዙሕ ኣሎ ዝመደብክዎ። ንሕጂ እታ እዚኣ ዘለኹ እተን ናይ ፊደላት ናይ ኣልፋቤትን እተን ገለ ገለ ምስ ደሃያት ኩለን ማለት እዩ። ምስ ደሃያተንን እተን ገለ ኣብነታውያን ቃላት እዚአን እዛ ሲሪየስ ተጀሚራ ደላ ክትውዲ ማለት እዩ። ኣብ መንጎ መንጎ ከዓ ከምዚ ምሽ ኣሎ ቦዲ ፓርትስ ንኣብነት ከም ሶንግስ ኣምሲልካ ከም ሶንግስ ዝመሰል I mean መዛሙራት ዓይነት ኮይኑ ብዙሕ ነገራት ክትምህረሉ ትኽእል ማለት እዩ። ንህፃናት እንዳዘናግዐስ ትምህሮም ትኽእል ማለት እዩ። ከምኡታት ኣሎ ብመደብ ግን ከምቲ ዝበልኩኻ ቁሩብ ግዜ ወይ ከዓ ብዙሕ ኣሬንጅ ዘይኮነ ነገራት ኣሎ እንዲ ስቲል ብዙሕ ንመጻኢ ኣሬንጅ ክኸውን ዘለዎም ማለት እዩ። ያ። ሕጂ ክሳብ ሕጂ ክንደይ ኣልፋቤት ሰሪሕካ ኣለኻ? ክንደይ ከተሪፉካ ኣሎ? እወ፣ ክሳብ ሕጂ 17 በጺሐ ኣለኹ ማለት እዩ። ናይ ኩለን ዘለዋ ኣላ እንድያ፣ ግን በብንጽል ከኣ በብሓንቲ ኤፒሶድ ናይ ሓንቲ ኣልፋቤት እንዳተባህለ ነናይ በይነን ከኣ ይሰርሓለን ኣለኹ ማለት እዩ። ዛትስ ዋይ ኣነ እውን ከምዚ ቅድሚ ንሰን ምውዳእንሲ ካልእ ዝኾነ መደብ ክጅምር የብለይን ኢለ ማለት እዩ። ብርግጽ ደንጉየ ኣለኹ፣ ብጣዕሚ ይርድኣኒ እዩ ኣነ እውን። ግን ስቲል ምሻሎ ሓንሳብ ወላ ሓንቲ ክትገብሮም ዘይትኽእል ነገራት ኣለዉ፣ ማለት ካብ ዓቕምኻ ንላዕሊ ዝኾኑ ማለት እዩ። ወላ ሓንቲ ግዜ ክፈትሖም ኢልካ ተትገብር ማለት ግን ስቲል ግን እቲ ናተይ ዕላማ ንኽውድአን እዩ ነዚአን ማለት እዩ። ንኽውድአን ብዝተኻእለ መጠን ማለት እዩ። ሽዑ ኣትሊስት ኮምፕሊት ዝኾነ ናይ ሓደ ትምህርቲ ክፋል ኾና ማለት እዩ። ብጣዕሚ ዝነኣድ ስራሕ ኢኻ ትሰርሕ ዘለኻ ብዘይቀልዓለም፣ ብዙሕ ሰብ ከም ዝሪኦ እፈልጥ እየ። ካልእ እንታይ ኣሎ? ኣብ ዩጋንዳ ሓድሽ ኢኻ ንባዕልኻ፣ 2 ዓመት ጥራሕ ጌርካ ዘለኻ፣ እቲ ስራሕካ ኣይቋረጽካዮን ዘለኻ፣ ኣይከበደካን ዋላስ ብኒሕ ስለ ዝሓዝካዮ ኢኻ? እወ፣ ንሱ እዩ ከም ዝበልኩኻ እዩ። ቁሩብ ኣብቲ መጀመርያ ቻሌንጂንግ ነይሩ፣ ግን ደሓን እዩ ማለት ኣምላኽ ይመስገን ንቕጽል ኣለና ማለት እዩ። እቲ ጽቡቕ ነገሩ ደይ ምቁራጹ እዩ ማለት እዩ። ማለት ወላ ስቲል ኣብታ ዝረኸብካያ ግዜ ቁሩብ ስራሕ ግዜ ስለ ዝወስድ፣ ኦፍ ኮርስ፣ ወላ እተን ዝረኽበን ግዜ ተለቓቒበን ነዊሕ ግዜ ክወስዳ፣ ኣኒሜሽን ቁሩብ ተይ ክብድ ዝብል እዩ። ሓቂ ዘረባ፣ ብፍላይ ዲቴይልስ፣ ብመጠን ዲቴይልስ ትወስኽ ከለኻ፣ ብኡ መጠን እቲ ስራሕ እንዳኸበደ እዩ ዝኸይድ ማለት እዩ። ሕጂ ብዝተኻእለ ኣፍኩስ እንዳበልካ ከመይ ጌርካ ትውድኦ ድብል መርገፂ ሒዝና ንኸይድ ኣለና ማለት እዩ። መሳርሕቲ ክትውስኽ ምደለኻ ዶ? ብኸመይ ኣገባብ ክትውስኽ ምደለኻ? ወይ እንታይ ዓይነት ሰባት ክህልዉኻ ምደለኻ? እንድሕር ደኣኒ ቮለንታሪ እውን ክንሰርሕ ንደሊ ኢና ዝብሉ እንድሕር ረኺብካሲ እንታይ ዓይነት ሓገዛት ምደለኻ? ያ፣ ብጣዕሚ። ብፍላይ ንኣብነት ከምዚ ኣብ ሙዚቃ፣ ሕጂ ንኣብነት ኣብ ሙዚቃ፣ ኣብ ድምፂ፣ ሓንሳብ ሶንግስ ገለ ወላ እቲ ሙዚቃ ወይ እቲ መዛሙራት ክሰርሖ ትደሊ እሞ፣ ሙዚቃ ንኣብነት ጽቡቕ ዝሰርሓልካ ትደሊ ማለት እዩ። ድምፂ እውን እንዳትወልካ ትደሊ፣ ብዙሕ ቫሪቲ ክህልዎ ትደሊ። ብዓብዩ ድማ እቲ ኣኒሜሽን ስኬል ተተረኺቡ ማለት እዩ። እቲ ኣኒሜሽን ኣኒሜት ዝገብር ሰብ ተተረኺቡ ቀሊል ኣይኮነን ማለት እዩ። ነቲ ስራሕቲ ከቀላጥፎ ይኽእል እዩ ማለት እዩ። ስለዚ ቁሩብ ስቲል ከም ዝበልኩኻ ኣነ ሕጂ እቲ ታይም ናተይ ሊሚትድ ስለ ዝኾነ እዩ ምስ ካልኦት ሰባት ክሰርሕ ደይገብረኒ ዘሎ ማለት ዳርጋ ዘ ሆል ደይ ኣብ ትምህርቲ ስለ ዝውዕል ወይ ዊኬንድስ ወይ ከዓ ምሸት ገለ እየ ዝሰርሖ እቲ ስራሕ ማለት እዩ። ሕጂ ቁሩብ ንሱ ክስታይ ይገብረካ፣ ምስ ሰባት ኮንካ ክትሰርሖም ቁሩብ ይኸብደካ እዩ ማለት እዩ እምበር ጽቡቕ እዩ። ብፍላይ በቲ ሞያ እቲ ዓቕሚ ዘለዎ ሰብ ተረኺብካ ብጣዕሚ ክሕግዘካ ይኽእል እዩ። ስለቲ ምሳይ ዝጸናሕካዮ ግዜ ብጣዕሚ እየ ዘመስግነካ። ዕላለይ እንዳወዳእኩ እየ። ኣብ መጨረሽታ ሓንቲ ሕቶ ኣላትኒ። ኣብ መጻኢ እንታይ ፕላን ኣለካ? ኣብ ቀረባን ኣብ ርሑቕን ነዚ ዝምልከት? እወ፣ ነዚ ድምልከት ብዙሕ መደባት ኣሎ። ከም ሓቂ ማለት ከም ሰብ ትምድብ እንዲኻ። ኣነ እውን ብዙሕ መደባት ኣለኒ ማለት እዩ። ሓደ ከም ዝበልኩኻ፣ ብዓብዩ እቲ ሴት ኣፕ፣ ምሻሎ ሴትል ኮንካ ትሰርሖ ስራሕ ውፅኢታዊ እዩ። ከምዚ ሕጂ ቁሩብተይ ምናልባሽ ሰትል ደይ ምዃን ወይ ከዓ እቲ ሪሶርስስ ንኣብነት ከም ዝበልኩኻ እቲ መሳርሒታት ከምቲ ዝድለ ንሱ እውን ቁሩብ ሊሚቴሽን ይገብረልካ እዩ ማለት እዩ። ንመፀኢ ነዚ ኩሉ መሰናኽላት ሓሊፍና ሓደ ፅቡቅ ዝኾነ ወይ ከዓ እንታይ ዝበሃል ቀፃልነት ዘለዎ ፅቡቅ ስራሕ ክሰርሕ ድማ መደብ ኣሎ ማለት እዩ ኣብ መፃኢ። ያ፣ የቐንየለይ ሳሙኤል ስለቲ ምሳይ ዝገበርካዮ ሓፂር ዕላል። ነዚ መደብ ሰሚዖም ነቲ ናትካ ቻነል ንኽበፅሕዎን ሳብስክራይብ እናገበሩ ስድራ ቤት ናይቲ ናትካ ቻነል ክኾኑን ኣነ እውን ምንዮተይ ክገልፅ እደሊ። ክሕብሮም እውን እደሊ በዚ ኣጋጣሚ። እስኻ እውን ክትሕብሮም ትደሊ እንድሕር ኣሎ ኮይኑ ብኸመይ ክረኽብዎ ክእሉ? እንድሕር ንዓኻ ክረኽቡኻ ደሊኻ ኸ እንታይ ክገብሩ ኣለዎም? እንታይ ዓይነት ኣድራሻ ኢኻ ትጥቀም ዘለኻ? እዚ እውን ዕድል ክበካ ክትገልፀሎም። ኦኬ፣ ብጣዕሚ ፅቡቅ የቐንየለይ ሽሻይ። እወ፣ ማለት ነዚ ፍርያት እዚ ወይ ከዓ ነዚ ስራሕ እዚ ብቐሊሉ ኣብ ዩቲዩብ፣ ስቲል ኣብ ዩቲዩብ ኢና ንጥቀም ዘለና ፕላትፎርም። ኣብ ዩቲዩብ መሶብ ህፃናት ኢሎም ሰርች ተገይሮም ብቐሊሉ ክረኽብዎ ወይ ከዓ ናቱ ኤንድ ቤቱ፣ ናቱን ቤቱን እንዲ ድብል እቶም ቀንዲ ካራክተራት ኣብኡ ዘለዉ። ናቱን ቤቱን ኢሎም ሰርች ተገይሮም ከማን ብቐሊሉ ክረኽብዎ ይኽእሉ እዮም ማለት ፀገም የብሉን። እንድሕር ንዓይ ክረኽቡ እንተደልዮም እውን ብዝቐለለ መገዲ ኣብቲ ዩቲዩብ ቪድዮ ኢሜይል ኣሎ ሓደ፣ ናይ ዋትሳፕ ናምበር እውን ኣብኡ ኣሎ ዳእታ ማለት እዩ። ዝኾነ ፊድባክ እንተደልዮም ብኸምኡ ክረኽቡኒ ይኽእሉ እዮም ማለት እዩ። እወ፣ ብጣዕሚ የመስግነካ ሳሙኤል። ተስፋ ገብር እቲ ቻነልካ ዓብዩ ብዙሕ ተኸታታሊ ብዙሕ ሰዓቢ ክህልዎ፣ ምኽንያቱ ጠቓሚ ኮይኑ ረኺበዮ ኣለኹ ኣነ። ብዙሓት እውን ጠቓሚ ምዃኑ ክዛረቡ ሰሚዐዮም ኣለኹ። ስለቲ ተገዳስነትካ ስለቲ ፃዕርካ ብጣዕሚ እየ ዘመስግነካ። ብጣዕሚ እየ ዘመስግን ነዚ ዕድል እዚ ረኺበ ቅድሚ ህዝቢ ከላልዮ ብምርካበይ ብጣዕሚ እየ የቐንየለይ። ብጣዕሚ የመስግን። ሬድዮ ኤረና፣ ናጻ ድምፂ ኤርትራውያን። ሬድዮ ኤረና፣ ናጻ ድምፂ ኤርትራውያን። ዝኸበርኩም ተኸታተልቲ፣ እዚ ትሕዝቶ በዚ ተዛዚሙ ኣሎ። ዝመጽእ ዓርቢ ብኻልእ ትሕዝቶ ክሳብ ንራኸብ ሰሰናዩ እናተመነኹ ዝፋንወኩም ኣዳላውን ኣቕራብን ሽሻይ ገብረሃንስ እየ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።